ሎማዓንቲ ንሪኦ ቃል እግዚኣብሔር ኣምላኽ ንኡ ዝኸውን ሕሩይ ህዝቢ ይሓሪ። እግዚኣብሔር ንኡ ዝኸውን ሕሩይ ህዝቢ ኣለዎ። ነቲ ንዑ ዝኸውን ህዝቢ ኣምላኽ ክጽውዕ ከሎ ካብ ማእሰርትን ካብ ባርነትን ካብ ሞት ናብ ህይወት ዘሰጋግር ሓይሊ ስለ ዘለዎ እዩ ድማ እግዚኣብሔር ኣምላኽ ንወዱ ናባና ዝለኣኾ። ስለዚ እዩ ድማ እንታይ ድብል? ንምሩኻት ሓርነት ንእሱራት ከኣ ምፍታሕ ክእውጅ ለኣኸኒ ኢሉ። የሱስ ዝመጸ ብዕላማ እዩ። የሱስ ዝመጸ ነቲ ኣብ ባርነት ዘሎ ሓራ ከውጽእ እዩ። ስለዚ ኣምላኽ ብጎይታ የሱስ ክርስቶስ ገይሩ ሓርነት ሂብና እዩ። ስለዚ ኣብዚ ቃል እዚ ክንሓስቦ ከለና ብዛዕባ ርእስና ንሓስቦ ነገር ብዙሕ እንድዩ፣ ግና እግዚኣብሔር ብዛዕባና ዝብሎ ነገር ኢና ክንሰምዕ። ኣብ ዮሃንስ 17:16 እንታይ ይብል? ከምቲ ኣነ ካብ ዓለም ዘይኮንኩ ንስኻትኩም ካብ ዓለም ኣይኮንኩምን። ምዚ ቃል እዚ ንሰማማዕ ዲና? ንስኻትኩም ሲ ካብ ዓለም ኣይኮንኩምን ኢሉ። በቲ ሓቂ ቅድሶም። ቃልካ እንታይ ኢልዎ? ሓቂ እዩ። ስለዚ ዝቕድስ ቃል ኣምላኽ ኣብ ማእከልና ኣሎ። ዝቕድስ ቃል ኣምላኽ ኣብ ውሽጥና ኣሎ። ስለዚ ንሕና ብዛዕባ ርእስና እንታይ ንብል? እምበኣር እዚ ንበል ብዛዕባ ርእስና፣ ኣነ ኣብ ዓይኒ እግዚኣብሔር ክቡር እየ፣ ኣምላኸይ ከኣ ሓይለይ ኮነ። እስከ ምሳይ በሉ፣ ኣነ ኣብ ዓይኒ እግዚኣብሔር ክቡር እየ፣ ኣምላኸይ ከኣ ሓይለይ ኮነ። ኣባና ዝተሞርከሰ ሓይሊ የብልናን። ኣባና ዝተሞርከሰ ክብረት የብልናን። ክብረትና እግዚኣብሔር እዩ። እምበኣር እግዚኣብሔር ይደሊ ብቑዕ ህዝቢ ብጸግኡ። እምበኣር እግዚኣብሔር ይደሊ ኣሎ ብቑዕ ህዝቢ ብጸግኡ። ኣብ ዘጸኣት 4:10 እንተንቢብናዮ፣ ሙሴ ድማ ንእግዚኣብሔር፣ ኣየ ጎይታይ፣ ኣነ ኣፈይ ወታእ፣ ልሳነይ ኮርታዕ እዩ እሞ፣ ትማሊ ኾነ ቅድሚ ትማሊ ኾነ፣ ሕጂ ንባርያኻ ምስ ተዛረብካዮ፣ ኣነ ተዛራቢ ሰብ ኣይኮንኩን በሎ። ሕጂ እዚ ሙሴ ብዛዕባ ርእሱ ዝብሎ ዘሎ እዩ። ኣነ ኮልታፍ እየ፣ ኣፈይ ክዛረብ ኣይክእልን እዩ፣ ዓቕመይ ድሩት እዩ፣ ከኣልነት የብለይን። መን ኢልካ? መን ብዛዕባኻ ተዛሪቡ? መን ብዛዕባኻ ይዛረብ ኣሎ? እዚ ጉዳይ እዚ ብዛዕባኻ ኣይኮነን፣ ብዛዕባ እዩ። እግዚኣብሔር ግን ከምዚ ኢሉ መሊሱ። እግዚኣብሔር ድማ ንሰብ ኣፍ ዝገበረሉ መን ድዩ? ወይስ ዓባስ፣ ወይስ ጸማም፣ ወይስ ዘይርኢ፣ ወይስ ዕዉር ዝገብሮ ኸ መን ድዩ? ኣነ እግዚኣብሔር ዶ ኣይኮንኩን? ሕጂ ኸኣ ኪድ፣ ኣነ ምሳኻ ኮይነ እቲ ትዛረቦ ክህበካ እየ በሎ። እቲ ወሃቢ ኣነ እየ፣ እቲ ዝህብ ኣነ እየ። ስለዚ ንስኻ በቲ ንስኻ ትሪኣ ዘይኮንካ ንነብስኻ ትሪኣስ፣ በቲ ኣነ ዝሪኣ ንነብስኻ ረኣያ። ኣብ ህይወት ኣረኣእያኻ እንተዘይቀይርካ ኣካይዳኻ ኣይቅየርን። ስለዚ ኣረኣእያና ኣብ ህይወትና ክቕየር ኣለዎ። ህይወትና ክቕየር በቲ ንሕና ንሪኣ ንነብስና እንተሪእናያ፣ ንሕና ንነብስና ዓቕሚ ከም ዘይብልና፣ ድኹማት፣ ምንም ነገር ከም ዘይብልና ኢና ንሓስብ። በቲ ኣምላኽ ዝርእየና ክንሪኣ ከለና ንነብስና ግና ክቡራት ህዝቢ ኣምላኽ ኢና። ኦሪት ዘጸኣት 31:1 እንታይ ይብል? እግዚኣብሔር ድማ ንሙሴ ከምዚ ኢሉ ተዛረቦ፣ እንሆ ኣነ ንበሳኤል ወዲ ኡሪ ወዲ ሁር ካብ ነገድ ይሁዳ ብስሙ ጸዊዐዮ ኣለኹ። ንጥበብን ንምስትውዓልን ንፍልጠትን ንኹሉ ዓይነት ዕዮ ኣብ ወርቂ ኣብ ብሩር ኣስራዚ ንምዕያይ ጥበብ ክህበካስ ንምዝናቕ ዝኸውን ኣእማን ክቐርጽ ዕንጨት እውን ንምጽራብ ኩሉ ዕዮ ንምግባር መንፈስ ኣምላኽ መሊእዮ ኣለኹ ኢሉ። ስለዚ ነቲ እምኒ ንምጽራብ እውን ነቲ ስራሕ ንምስራሕ እውን እንታይ ዝብሎ ዘሎ ብዚ ቃል? መንፈስ ኣምላኽ መሊአዮ ኣለኹ ኢሉ። እቲ መንፈስ ኣምላኽ ኣብ ልዕሊኡ እዩ። ነቲ ነገር ንኽገብሮ ዘኽእሎ ሓይሊ ሂበዮ ኣለኹ። ስለዚ ክንወፅእ ከለና ኣዋፃፅኣና በቲ ናትና መንገዲ ዘይኮነስ በቲ ናይ እግዚኣብሔር መንገዲ ኢና ንወፅእ። ስለዚ ድማ ኣምላኽ ክሓርየና ከሎ መንፈሱ ሂብና እዩ። እቲ መንፈስ ኣምላኽ ዘለዎ ሕሩይ ህዝቢ ኣበይ ኣሎ እንተኢልና፣ እቲ መንፈስ ኣምላኽ ዘለዎ ሕሩይ ህዝቢ ኣብዚ ኣሎ። እሞ ነዚ ነጥቢ እዚ ሒዝና ኢና እምበኣር ግዜ ሎሚ እዩ ንኣምላኽ ደው ኢልና ነገልግለሉ። ሮሜ 13:12 እንታይ ይብል? 12 እንታይ ይብል? ለይቲ ሓሊፉ እዩ፣ መዓልቲ ቀሪቡ እዩ እሞ ግብሪ ጸልማት ካባና ደርቢና ኣጽዋር ብርሃን ንልበስ። ሎሚ ኣብ ህይወትና ግብሪ ጸልማት እንተሎ ይቀንጠጥ። ሎሚ ንለብሶ ልብሲ ኣምላኽ ኣዳሊልና ኣሎ። ሰይጣን መጀመርያ ዝቐንጠጦ ነገር ትፈልጡ ዲኹም? መልክዕና ይቐንጢጥዎ። ኣምላኽ ከም መልክዕናን ከም ምስልናን ሰብ ንፍጠር ክብል ከሎ፣ እዚ ኣተሓሳስባ እዚ ምርዳእ እዚ ክህልወና ኣለዎ። ኣምላኽ እንታይ እዩ ዝመስል? ኣምላኽ መልክዑ እንታይ እዩ? ኣምላኽ መልክዑ ሓቅን ጽድቅን ቅድስናን እዩ። ስለዚ እዚ ንሰብ ኣልቢስዎ፣ ብሓጢኣት ግና ካብ ሰብ ተቐንጢጡ። ሕጂ ግና ኣምላኽ ብወዱ ብየሱስ ክርስቶስ ገይሩ ነቲ ሓቅን ጽድቅን ቅድስናን ብመልክዕ ኣምላኽ እተፈጥረ ሓድሽ ሰብ ልበሱ። ሎሚ ለቢስናዮ ዘለና ልብሲ እቲ ብየሱስ ክርስቶስ ዝተዋህበና ልብሲ እዩ። እዚ ልብሲ እዚ ጌርና ኢና ካብ ሰማይ ንኸይድ። ኣብ ሰማይ ምስ ኣተና እዚኣቶም መን እዮም? እዚኣቶም ብደም ትገንሸል ክዳውንቶም ዘጻዕደው እዮም። ካበይ መጺኦም? ካብ ኩሉ ዓሌታት፣ ካብ ኩሉ ህዝቢ ንኣምላኽ ዝተሓርዩ ህዝቢ እዮም። እምበኣር ሎሚ ጽዋዓት ኢኹም። ኣምላኽ ብሰለስተ ነገር እዩ ክስታይ ገይርና። ሓደ፣ ቅቡላት ኢና፣ ፍቑራት ኢና፣ ልኡኻት ከ ኢና። ሎሚ ሓደ ኣብ መንጎና ኣብ ቅድሚ ኣምላኽ ዘይቅቡል ኮይኑ ከይስምዖ፣ ከም ዘለናዮ ቅቡላት ኢና። ኣምላኽ ከኣ ንነፍሲ ወከፍና ፍቑራት ገይርና እዩ፣ ኣፍቂርና እዩ። እቲ ሳልሳይ ድማ ልኡኻቱ ገይሩ ከኣ ጸዊዕና እዩ። ስለዚ ማቴዎስ 4:19 የሱስ ከኣ ኣነ ድማ ገፈፍቲ ሰብ ክገብረኩም እየ እሞ ንዑ ሰዓቡኒ። ሎሚ ገፈፍቲ ሰብ ክገብረኩም እየ። ንዕላማ እየ ኣውፅኤኩም ዘለኹ። ሓደ ሓደ ግዜ ናብ ሓደ ነገር ክንመጽእ ከለናስ እንታይ ክንገብር ኣብዛ ዓዲ መጺና? ኩላትና ነናትና ምኽንያት ኣለና። ምኽንያት ናብ ቦትኡ ይኹን። ኣምላኽ ኣብዚ ዘምጻእኩም ንምስክርነቱ እዩ፣ ንዕላምኡ እዩ። እግዚኣብሔር ነቲ ንሱ ዝሓሰቦ ሓሳብ ብኣኹም ክገብሮ ዝደለየ ነገር ከይገበሮ ኣይዓርፍን። ስለዚ ንምእዛዝ ልብና ድሉው ይኹን። እዚ ድማ ካብ ሰብ ኣይተዋህበናን። ቀሺ ክብረኣብ ኣይህብ፣ ኣመሓደርቲ ይህቡኹም፣ ወላ ሓደ ይህበኩምኒ። እቲ ወሃቢ እግዚኣብሔር እዩ። ኤፌሶን 4:6 እንታይ ኢሉ? እቲ ልዕሊ ኩሉን ብኩሉን ኣብ ኩሉን ዘሎ ሓደ ኣምላኽ ኣቦ ኩሉ ንሱ እዩ። ግናኸ ብመስፈር ውህበት ክርስቶስ ንነፍሲ ወከፍ ጸጋ ተዋሂቡ ኣሎ። ነፍሲ ወከፍኩም ጸጋ ኣምላኽ ኣብ ልብኹም ኣሎ። ምናልባት ብዝተፈላለየ ነገር ተሸፊኑ ክህሉ ይኽእል እዩ። ሓደ ዳይመንድ ሲ ኣብ ጭቃ እንተሎ እንተሓጺብካዮ እንታይ ዝኸውን? እቲ ቀንዲ መልክዑ ይወጽእ። ሎሚ ድማ ንሕና ብደም ትገንሸል ተሓጺብና ጸሪና ንዕኡ ንበቅዕ ጎይታ ጸዊዕና እዩ። እሞ ንዕዮ ኣምላኽ ተጸዊዕና ኣለና። ትንቢት ሃጌ 1:7 እንታይ ድብል? እግዚኣብሔር ጎይታ ሰራዊት ብልብኹም መንገድኹም ሕሰቡ ይብል ኣሎ። ናብ ኣኽራን ደይቡ፣ ዕንጨቲ ኣምጽኡ፣ ነታ ቤት ከኣ ስርሕዋ፣ ኣነ ድማ ብኣኣ ክሕጎስ ክኸብርን እየ ይብል እግዚኣብሔር። ስለዚ ኣምላኽ ክኸብር ክሕጎስ ንነፍሲ ወከፍና ጸዊዕና እዩ። እዚ ጻውዒት እዚ ኣብ ውሽጥና ይሰማዓና። ግና ሓደ ነገር ኣሎ፣ ምድያብ የድልየና እዩ። ናበይ? ናብ ኣኽራን ክንድይብ ኣለና። ንኣምላኽ ክንእዘዞ ኣለና። ሉቃስ 12 እንታይ ድብለሎም ከኣ፣ እኽሊ ብዙሕ እዩ፣ ዓየይቲ ግና ሒደት እዮም። እቲ ኣኽሊ ኣምላኽ እንታይ እዩ? ብዙሕ እዩ። ሰኣን ዓየይቲ ዝተርፍ ብዙሕ እዩ። ሎሚ ጎይታ የሱስ ክርስቶስ እምበኣር ነዚ ጻውዒት እዚ እዩ ዝጽውዓና ዘሎ። ሓደ ሓደ ግዜ ጻውዒትና ዘይምንጻሩ ብዙሕ ነገር ጸገም የምጻልና እዩ። ኣብ ግብረ ሃዋርያት ምዕራፍ 6 እንተንቢብናዮ ሲ፣ እቶም ሃዋርያት በዓል ጴጥሮስ፣ ዮሃንስ፣ ኣብ ምንታይ ክዛረቡ ጀሚሮም? ነዚ ውሒድካሉ፣ ነዚ ኸኣ ኣብዚሕካሉ፣ ሃቦባ፣ እዚ ወስኮባ ክብሉ ጀሚሮም። ኣብ መወዳእታ ግን መንፈስ እግዚኣብሔር ንጴጥሮስ ኣዘኻኺርዎ። ጴጥሮስ ድማ በቲ ቅነቲ ደቂ መዛሙርቱ ምስ በዝሑ፣ እቶም ሃዋርያት ድማ ጽርኢ በቲ ምምቃል ምግቢ ዕለት ንመበለታት ስለ ዝጎሰይዎን ኣብቶም እብራውያን ኣጉረምረሙ። ሽዑ እቶም 12 ንኩሎም ደቀ መዛሙርቱ ኣኪቦም፣ ንሕና ቃል ኣምላኽ ሓዲግና ኣብ መኣዲ ከነገልግል ዝግብኣና ኣይኮናን። ስለዚ ኣቱም ኣሕዋት ካባኻትኩም ብጽቡቕ እተመስከረሎም መንፈስ ጥበብ ዝመልኦም ሸውዓተ ሰባት ሕረዩ። ስለዚ መንፈስ ቅዱስ ዘለዎም፣ ጥበብ ኣምላኽ ዘለዎም ነቲ ዕዮ ፍለዩለይ ኢሉ። ምኽንያቱ እቶም ሃዋርያት ግና እንታይ እዮም ኢሎም? ንሕናስ ቃል ኣምላኽ ክንምግብ ጥራሕ ግደፉና። ሎሚ ኣይነዛባዓዮ። ንሕና ኣበይ እዩ ቦታይ ንበል፣ ኣበይ እዩ እቲ ጸጋይ፣ ኣበይ ከገልግል ዝኽእል? ምኽንያቱ ንሕና ኣካል ክርስቶስ ኢና። ገሌና ኣእዳው ኢና፣ ገሌና ኣእጋር ኢና። ግና ነቲ ኣካል ክርስቶስ ምሉኣት ምእንተ ኮይንና ክንዓይ ንጻውዒትና ክነነጽሮ ይግብኣና እዩ። ብጽቡቕ እተመስከረሎም መንፈስ ጥበብ ዘለዎም። ሓደ ሓደ ግዜ ስለ ክእለት ዘለና ንዓይ ይመስለና ይኾን። ኣይኮነን። መንፈስ ኣምላኽ ስለ ዘለና ጥራሕ ኢና ንዓይ። ኣብ ቀዳማይ ነገስቲ 4:29 እንታይ ይብል? ኣምላኽ ድማ ንሰሎሞን ኣዝዩ ብዙሕ ጥበብን ምስትውዓልን ኣብ ገምገም ባሕሪ ካብ ዘሎ ሑጻ ዝበዝሕ ልብን ሃቦ ይብለና። እቲ ወሃቢ መን እዩ? እግዚኣብሔር እዩ። ንሕና ጥራሕ ሃረር ንበል፣ ንሕና ጥራሕ ንድለ፣ እግዚኣብሔር ከኣ ጥበቡ ክበና እዩ። ጻውዒት ኣምላኽ ንቀበል። ኣብ ትንቢት ኢሳያስ ንመን ክልእኽ መን ክኸደልና ኢሉ። ሎሚ ክስቶ ኣሎ እንዶ ደሓን፣ ክስቶ ኣሎ እንዶ ይግበሮ ንብል ኢና። ግና ጎይታ እንታይ ይብል ኣሎ? መን ክልእኽ መን ክኸደልና እዩ ኢሉ። ኢሳያስ ግና እንታይ ኢሉ? ኣብቲ 6 ምዕራፍ 6:7 ኣነ ኣለኹ ንዓይ እንታይ ግበረኒ ኢሉ? ለኣኸኒ። ኣብዚ ቀዳማይ ዜና መዋዕል 28:9 እንታይ ይብል? ኣታ ወደይ ሰሎሞን ነቲ ኣምላኽ ኣቦታትካ ፍለጦ፣ ብፍጹም ልቢ ብፍታው ነብስኻ ኣገልግሎ። መጀመርያ እንታይ ኢሉ? ንእግዚኣብሔር ንፍለጦ፣ ክንፈልጦ ኸ እንታይ ንግበሮ? ንስዓቦ። ስለዚ መጀመርያ ኣብቲ ናብ እግዚኣብሔር ምርዳእን ፍልጠትን ምምጻእ እሞ ሽዑ ድማ ንዑ ድማ እንታይ ግበሮ እዩ ድብሎ ድሎ? ንዑ ድማ እንታይ ግበሮ? ኣገልግሎ። ኣሕዋተይ ትጽዕቱ ዘለኹም፣ ትዓዩ ዘለኹም፣ ትጎዩ ዘለኹም ንእግዚኣብሔር ክብሪ እዩ። እዚ ኣብ ቅድሜኹም ይኹን። ንሰብ ኢልና ኣይኮናን ንገብር፣ ንሰብ ኢልና ኣይኮናን ንጽዕት። ኣምላኽ ስለ ዝጸውዓና ጸዓቱ ድማ ኣብ ውሽጥና ስለ ዘንበሮ ነዚ ኢና ደው ንብል። እቲ ደው ዘብለና ድማ እግዚኣብሔር እዩ። እቲ ዕዮ ኣምላኽ ዋጋ ይሓትት እዩ። ሓደ ሓደ ግዜ ሕንቁቓት ክርስትያን ኢና ንኸውን። ኣምላኽ ሕንቃቕነት፣ ሕንቁቕ ክርስትያን ኣይደልን እዩ። ምኽንያቱ እግዚኣብሔር እቲ ዕርፊ ሒዙ ንድሕሪት ዝጥምት እንታይ ኣይከውንን ኢሉ፣ ንዓይ ኣይበቅዕን ኢሉ። ቀበጥበጥ ካብ ቤት ኣምላኽ ክወፅእ ኣለዎ። እንታይ ደኣሉ ኩሉ ግዜ ነቲ ዝፀዋዕናሉ እሙናትን እዙዛትን ክንከውን ተፀዊዕና ኢና። እምበኣር መጀመርያ ነገር ክንርድኦ ዘለና ምውፋይ የድልየና እዩ። ውፉያት ሰባት የድልይዋ እዩ ቤት ኣምላኽ። ሙሴ ነዛ ሙዚቃ እዚኣ ክፃወት ከሎስ ተወፍዩ በቲ እግዚኣብሔር ዝሃቦ ጥበብን ምስትውዓልን ይፃወት። እዚ ግና ንወላ ሓደ ኢሉ ኣይኮነን። እግዚኣብሔር ጸዓት ኣብ ልቡ ስለ ዘንበረሉ ነቲ ኣምላኽ ዝመዘዞ ዕዮ ከም ኣሳፍ ይዓይሎ። ስለዚ ነዚ ነገር እዚ እምበኣር ኣምላኽ ከምዚ ይብለና ሮሜ 12:1፣ እምበኣርስ ኣሕዋተይ ንስጋኹም ህያው ቅዱስ ንኣምላኽ ባህ ዘብል መስዋዕቲ ጌርኩም ከተቕርብዎ ብምሕረት ኣምላኽ እምዕደኩም ኣለኹ ኢሉ። እዚ ኸዓ እቲ ናይ ኣእምሮ መንፈሳዊ ኣገልግሎትኩም እዩ። ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ። ምምስሳል ኣኺሉ ምፍላይ የድሊ እዩ። ሓደ ሓደ ግዜ ካብ ዓለም ከይተፈለና ነቲ ኣተሓሳስባ ዓለም ሒዝና ንኣምላኽ ክነስምሮ ንደሊ። ንኣምላኽ ክነስምሮ ግና በቲ ናይ እግዚኣብሔር ሓሳብ ዝተሓደሰ ኣተሓሳስባን ዝተቐየረ ልብን ዝተቐየረ ኣረኣእያን ሒዝና ኢና ንእግዚኣብሔር ነኽብሮ። ስለዚ ድማ ንስጋኹም ህያውን ቅዱስን ንኣምላኽ ባህ ዘብል መስዋዕቲ ጌርኩም ከተቕርብዎ ይብል። ሎሚ ናትና ነገር ክንስውእ ንእግዚኣብሔር ክብሪ ደው ክንብል ፍረ ስርናይ እንተዘይሞተትሲ ኣይትፈርን እያ። ሎሚ እቲ ኣነነትና ክመውት ገዛእ ርእስና ንቕበጽ። ማርቆስ 8:34 ነቶም ህዝቢ ምስ ደቂ መዛሙርቱ ጸዊዑ በሎም፣ ዝኾነ ይኹን ደድሕረይ ክስዕበኒ ዝደሊ እንተሎ ገዛእ ርእሱ ይቕበጽ። ሕጂ ሓደ ሓደ ግዜ ገዛእ ርእስና ምቕባጽ ኣይንኽእልን፣ ንጎይታ ግና ኣኽእለኒ ንበሎ። ምኽንያቱ ሓንሳእ ንጎይታ የሱስ ክርስቶስ ከገልግሎ እየ ምስ በልካ ንገዛእ ክብርኻ ኣይኮንካን ደው ትብል። ሓደ ነገር ኣሎ። ንሕና ንክብሪ ኣምላኽ ደው ክንብል እግዚኣብሔር ከዓ ንክብርና ደው ክብል እዩ። ነቶም ንኣምላኽ ዘኽብሩ ሰባት ሲ ነቲ በዓል ዝገብሩሎም ስገዱ ምስ ተባሃሉስ እንታይ እዮም ኢሎም? ኣምላኽ ከድሕነና እኳ እንተዘይፈተወስ ነዚ በዓል እንታይ ንገብር ኢና ኢሎም? ኣይንሰግድን ኢና ኢሎም። ንእግዚኣብሔር ኣብ ማእከል ጉባኤ እንታይ ገይሮሞ? ኣኽቢሮሞ። እግዚኣብሔር ከዓ ኣብቲ ሓዊ ጠበቕ ኢሉ፣ እግዚኣብሔር ከዓ ኣብቲ ሽግሮም ጠበቕ ኢሉ። ሽዑ ኣንሕና ሰለስተ ደይኮናን ሰዲድና ኢሎም። ሓደ ግና ትርኢቱ ከም መልኣኽ ዝመስል ኣብኡ ይመላለስ ኣሎ ኢሉ። እግዚኣብሔር እሙን እዩ። ኣብቲ ሓዊ እውን ይኹን ኣብቲ ጸገም እውን ይኹን ህላውነቱ ምሳኻ እዩ። ስለዚ ኣሚንና ንሕና ንጎይታ የሱስ ክርስቶስ ጠጠው ንበል። እግዚኣብሔር ጠጠው ክብለልና እዩ። እቲ ዕዮ ዓስቢ ኣለዎ። እዚ ኣማዕዲና ናብቲ ዓስብና ንርኣይ። እቲ ዕዮ ዓስቢ ከም ዘለዎ ንረዳእ። ማቴዎስ 22 እንታይ ድሉ ምስ ኣብቲ ዘፀኣት ቅድሚ ምንባበይ ማቴዎስ ከንብብ እየ። ምስቶም ሰብ ውዕለት ንመዓልቲ 1 ዲናር ምስ ተሰማምዑ ኸዓ ናብ ኣታኽልቲ ወይኒ ሰደዶም ኢሉ። ተሰማሚዖም እዮም፣ ውዕለት ኣለዎም። ንኹሎም ድማ እንታይ ገይርዎም እዩ? ልኢኽዎም እዩ። ኣብ መወዳእታ ግና ማቴዎስ 25:23 እንታይ ይብል? ጎይታ ኸዓ ሕራይ ኣታ ሕያዋይ እሙን ባርያይ ብሒደት ተኣሚንካ ኢኻ እሞ ኣብ ብዙሕ ክሸመካ እየ፣ ናብ ሓጎስ ጎይታኻ እንታይ ግበር ኢልዎ? እቶ። ስለዚ ኣብ ሒደት ንተኣመኖ። ሎሚ ብዙሕ ነገር ኣይንጸበ፣ ዓቢ ነገር ኣይንጸበ። ኣምላኽ እሙን ሰብ እዩ ዝደሊ። ኣብ ሒደት ወላ ይኹን ኣብቶም ሒደት ኣታ ሒደት መጓሰ ኢሉ እግዚኣብሔር ምሳኻ እሞ እንታይ ትግበር ኢሉ? ኣይትፍራህ ኢሉ። ስለዚ ንጃጅወሉ ነገር የላን። ኣብቲ ሒደት እሙናት እንተኮይንና እግዚኣብሔር ኣብ ብዙሕ ይሸይም። ኣብቲ ሒደት ተኣሚንካ ኢኻ ኢልዎ። ስለዚ ኣታ እሙን እንታይ ኢልዎ? ባርያ ኢልዎ። ስለዚ እግዚኣብሔር እሙን ባርያ ይደሊ ኣሎ። ኣብቲ ዕዮ በይንኻ ኣይኮንካን። ሓደ ሓደ ግዜ ምሻ ኣሎ ኣብ በይንና ንኾነሉ ግዜ ይመስለና። ኩሎም ዝጠለሙና ኮይኑ ይመስለና፣ ኩሉ ዝሓደገና ኮይኑ ይመስለና። እግዚኣብሔር ግና ምሳና እዩ። መጀመርያ ክነስተውዕሎ ዘለና እግዚኣብሔር ምሳና ምዃኑ ርግፀኛታት ንኹን። ኣብ ዘፀኣት 33:16 እንታይ ድብል? ኣነ ህዝብኻ ኣብ ዓይንኻ ጸጋ ከም ዝረኸብና፣ ኣነን ህዝብኻን ድማ ኣብ ገጽ ምድሪ ካብ ዘሎ ኩሉ ህዝብታት ከም እንፍለ ደኣ ብምንታይ ይፍለጥ? ንስኻ ምሳና ብምኻድካ ዶ ኣይኮነን ኢሉ ሙሴ። ስለዚ እቲ ቀንዲ ነጥቢ ክርዳእና ደሎ እግዚኣብሔር ምሳና ከም ዘሎ ርግፀኛታት ንኹን። ኣብ ዝኣተናዮ ኣብ ዝኸድናዮ ቦታ ኣምላኽ ምሳና ከም ዘሎ ርግፀኛታት ንኹን። እግዚኣብሔር ህላውነቱ ምስኡ ዘሎ ሰብ ንሱ ኣብኡ እምነት የንብር፣ እግዚኣብሔር ከዓ እሙን ኣምላኽ ኮይኑ ይጓስዮ። እንታይ ኢሉ ኣብ መዝሙር ዳዊት 46:11? ጎይታ ሰራዊት ምሳና እዩ፣ ኣምላኽ ያዕቆብ ከዓ እምባና እዩ። ስለዚ ኩሉ ግዜ ክነስተውዕሎ ዘለና እግዚኣብሔር ጎይታ ሰራዊት ምሳና እዩ፣ ኣምላኽ ያዕቆብ ከዓ እምባና እዩ። ኣብ ምእታው ይኹን ኣብ ምውፃእ ይኹን ኣብ ምምልላስ ይኹን ኣብ ኩሉ ጉዕዞና እግዚኣብሔር ምሳና እዩ። ብሓጎስ ክትወፅእ ብሰላም ከዓ ክትስነ ኢኻ። ኣኽራን ኮረቢት ዕልል ክብሉለ እዮም፣ ኣእዋም መሮር ከዓ እንታይ ክገብሩለ እዮም? ከጣቕዑለ እዮም። ዝረአ ነገር እኳ እንተዘየለ ዝረአ ነገር ኣሎ። ኣዒንትና ይከፈት። እንታይ ኢልዋ ነታ ማሕበር? ኣዒንትኹም ስ ብምንታይ እንታይ ክገብሩ ኣለዎም? ብኩሕሊ ክኳሓል ኣለዎም። ስለምንታይ? ምጥዓይ የድልዮ እዩ፣ ምርኣይ የድልዮ እዩ። ኣምላኽ ምሳኻ እዩ ዘሎ። ህላውነት እግዚኣብሔር ምሳና እዩ ዘሎ። ስለዚ ኣብቲ ጎይታ ዘለዎ ዕዮ ኣብኡ ንሕና ክንህሉ ከለና ህላውነቱ ምሳና እዩ። እቲ ካልኣይ ነጥቢ ሓድነት ማሕበር ኣምላኽ ምሳኻ እዩ። ሓደ ሓደ ግዜ፣ እቲ ማሕበር ኣምላኽ ንሓድሕዱ ነቲ ሓደ፣ እቲ ሓደ ክልእኮ ከሎ የማናይ ኢዱ ክህቦ ኣለዎ። ውግእ ኣሎ። ኣብቲ ውግእ ግና እታ ማሕበር ኣብ ሓደ ክትከውን ኣለዋ። ዘፀኣት 17:10 ኢያሱ ከዓ ከምቲ ሙሴ ዝበሎ ገበረ፣ ምስ ኣማሌቃውያን ከዓ ተዋግአ። ሙሴን ኣሮንን ሁርን ድማ ናብቲ ርእሲ እቲ ኩርባ ደየቡ። ኮነ ከዓ ሙሴ ኢዱ ምስ ዘልዕል እስራኤል ይስዕር ነበረ። ረኣዩ እሞ ሙሴ ኢዱ ምስ ዘልዕልሲ እስራኤል ይስዕር ነበረ። ሓደ ሓደ እዋን ኢድ ናትና ምልዓልሲ እንታይ ኣድላይነት ኣለዎ? እቲ ዝዋጋእ ዘሎ ኢያሱ እንድዩ። ኢያሱ ሰሪሑ ይመለስ ዝብል ኣተሓሳስባ ኣይሃልወና። ኢያሱ ስርሑ ክሳዕ ዝውድእ ማሕበር ኣምላኽ ኣእዳዋ ክተልዕል ኣለዋ። ስለዚ እቲ ሓደ ነቲ ሓደ ኣእዳዉ ከልዕል ኣለዎ። በይንና ኣይኮናን፣ ንበይኑ ኸ ኣይኮናን ንልእኮ ነቲ ዘገልግል ሓውና። ኩላትና ብሓደ ኮይንና ነቲ ዕዮ ኣምላኽ ጠጠው ክንብል እግዚኣብሔር ንኩላትና ጸዊዕና እዩ። ስለዚ እዩ ድማ ኢያሱ ክዋጋእ ከሎ ሙሴ ኢዱ የልዕል ነበረ። ሙሴ ኢዱ ክርብርብ ከሎ ኸዓ ኣሮንን ሁርን ድማ ኣእዳዉ ይድግፍዎ ነበሩ። እቲ ምስጢር ኣገልግሎት እዚ በይንና ኣይኮንና። ኣብ መወዳእታ ክንሪኦ ዝደሊ ጥቕስታት ኣሎ። ግብሪ ሃዋርያት 6:6 ኣብ ቅድሚ ሃዋርያት ከዓ ደው ኣበልዎም፣ እናጸለይሎም ከዓ ኣእዳዎም ኣንበሩ። ሸውዓተ ሰባት ምስ መረጹ ኣብ ቅድሚ ሃዋርያት ኣንቢሮሞም፣ ንሳቶም ድማ እንታይ ገበሩሎም እዩ ዝብለና ዘሎ? ኣእዳዎም ኣንበሩሎም። ሎሚ ዕዮ ኣምላኽ ንዝዓዩ ኣሕዋትና ኣእዳውና ነንብረሉ። ብዛዕባኦም ኣብ ሓሳብና ክንሓስብ ከለና ኣእዳውና ነልዕል። ምኽንያቱ ንበይኖም ኣይንሕደጎም። ኣምላኽ ሓደ ማሕበር ዝገበረና ብሓደ ኮይንና ንኽብሪ ኣምላኽ ክነገልግል እዩ። እቲ ሓደ በይነይ ኣነ ኣይበል። ምኽንያቱ ብዘይ ሙሴ ኣነ በይነይ ክዝምር ከለኹ ጣዕሚ የብሉ። ሙሴ ኣእዳዉ ከቐምጥ ከሎ ኣብዚ ግና እቲ መዝሙር እቲ ቅኔ ይጥዕም እሞ ኣምላኽ ይኸብር፣ ህዝቢ ኣምላኽ ከኣ ይባረኽ። ስለዚ እዚኣ ዳዊት እንተ ዘይህበኒ ነይሩ እሞ እንተ ዘይውልዓለይ ነይሩ፣ ድምፀይ እውን ከምቲ ዝግባእ እንታይ ኣይምኾነን፣ ኣይምተሰምዐን ነይሩ። ግና ንሱ ነዚ ኣቐቢልኒ፣ ብኡ ኸኣ የገልግል ኣለኹ፣ ንስኹም ከኣ ትሰምዑኒ ኣለኹም። እዚ ማሕበር ኣምላኽ እትን እትን ናይትን ናይትን ከይተባህለ ኩሉ ተደጋጊፉ ንኽብሪ ኣምላኽ ደው ዝብል እዩ። መጽሓፍ ኢያሱ 34:9፣ ንኢያሱ ወዲ ነዌ ድማ ሙሴ ኢዱ ስለ ዘንበረሉ መንፈስ ጥበብ መልኦ ይብለና። መን ስለ ኢዱ ደንበረሉ እዩ? ሙሴ። ስለዚ ትሕት ምባል የድልየና እዩ። ነቶም ኣገልገልቲ ኣምላኽ፣ ነቶም ዓየይቲ እግዚኣብሔር ኢዶም ከንብሩልና ከለዉ ትሕት ክንብል ኣለና። ሓወይ ኢድካ የድልየኒ እዩ። ሓወይ የማናይ ኢድካ ሃበኒ። ኣነ ክኸይድ ከለኹስ በይነይ ኣይኮንኩን። ክንምለስ ከለና ድማ በይንና ኣይኮናን ጌርናዮ። ምኽንያቱ እንታይ? ኢዶም ዘልዓሉልና ኢያሱ ክምለስ ከሎስ ምስ ተዓወተስ በይኑ ኣይኮነን ተዓዊቱ። ሙሴ ኢዱ ከልዕል ውዒሉ እዩ ሙሉእ መዓልቲ። ሁርን ኣሮንን ድማ ክድግፉ ውዒሎም እዮም ሙሉእ መዓልቲ። ስለዚ ንሓድሕድና ተጣሚርና እንተዘይንዓዪ ኮይና ዕዮ ኣምላኽ ከምቲ ዝግባእ ኣይክኸውን። ሎሚ ኣብዛ ምድሪ እዚኣ ነቲ ህዝቢ ብርሃን ክትኮኑ ንዕዮ እግዚኣብሔር፣ እግዚኣብሔር ስለ ዝፈለየኩም ንእግዚኣብሔር ክብሪ ይኹን። ካብዚ ክንወፅእ ከለና ግን በይነይ ኣይንበል። ምኽንያቱ ኣብ ቃል ኣምላኽ እንታይ ዝብል? ንርእሰይ ጥዓመኒ ኣይትበል እዩ ዝብል። ስለዚ ክጥዕመና ከሎ ሓደ ሓደ ግዜ፣ ሰባት ከጣቕዑልና ከሎ ሓደ ሓደ ግዜ ንበይንና ክብሪ ክንወስድ ንደሊ። እቲ ክቡር እግዚኣብሔር እዩ። ንሕና ኩላትና ሓደ ኣካል ኮይንና ኸዓ ነቲ ርእሲ ንዕኡ እነገልግል ኣገልገልቲ እግዚኣብሔር ኢና። ኣብ መወዳእታ ጽዋዕና ኩሉ ንዕዮ እግዚኣብሔር ስለ ዝኾነ እግዚኣብሔር እዩ ብኡ ዝኸብር። ግብረ ሃዋርያት 6:7 ቃል ኣምላኽ ድማ ተዘርግሐ ኢሉ። ምኽንያቱ እቶም ሸውዓተ ምስ ተፈልዩ ኩሉ ነናቱ ዕዮ ምስ ሓዘ ኩሉ ዕዮኡ ክዓዪ ምስ ጀመረ ቃል ኣምላኽ ናብ ኩሉ በጽሐ። ሎሚ እሂን ምሂን እንተተባሂልና ንሓድሕድና ኮይንና ድማ ኣብ ርሑቕ ዘለና ኣብ ቀረባ ዘለና ኣብ ዝተፈላለየ ቦታ ንሃሉ ብሓደ ተጣሚርና ንዕዮ እግዚኣብሔር ንኽብሪ ኣምላኽ እንተንዓዪ ኣለና እግዚኣብሔር ክኸብር እዩ፣ ህዝቢ ኣምላኽ ክባረኽ እዩ። ወንጌል ድማ ከምቲ ዝግባእ ኣብ ኩሉ ድማ ክበጽሕ እዩ። ዮሃንስ 15:16 እንታይ ይብል? ኣነ ሓሪኹኩም ንስኻትኩም ኣይሓሪኹምንን። ክትከዱ ፍረ ክትፈርዩ ፍሬኹም ከ እንታይ ክኸውን እዩ? ነባሪ ክኸውን። ንኺድ። እዛ ማሕበር ትኸይድ እያ ዘላ። ንኺድ። ክንከይድ ኢና፣ ክንፈሪ ኢና። ፍሬና ኸዓ ነባሪ እዩ። ከምዚ ተራእዩ ዝጠፍእ ነገር ኣይኮነን። ኣሕዋተይ፣ ኣብ ኣሕዋት ዝዘራእኩሞ ድሕሪ ዓመታት በቂሉ ክትርእይዎ ኢኹም። እቲ ዘብቁል መን እዩ? እግዚኣብሔር እዩ። እቲ ክብሪ ዝወስድ መን እዩ? እግዚኣብሔር እዩ። ምኽንያቱ እግዚኣብሔር እዩ ህይወት ዝህብ። ሰብ ንሰብ ህይወት ኣይህብን እዩ። ሰብ ንሰብ ናብ ምድሓን ኣይምጽእን እዩ። እቲ ናብ ምድሓን ዘምጽእ ህይወት ዝህብ መንፈስ ቅዱስ እዩ። እቲ ቃል ኣምላኽ ይዝራእ፣ እቲ ቃል ኣምላኽ ከኣ ህይወት ይህብ። ህይወት ስለ ዝህብ ቃል ኣምላኽ ከኣ እዩ ናባና ቃል እግዚኣብሔር ይንገረና። እዘን ቃላት እዚአን ኢሉ መንፈሴን ህይወት ከኣ እየን ኢሉ። እተን ንዛረበን ቃላት፣ እተን ንምህረን ቃላት፣ እተን ንሰብከን ቃላት ህይወቴን መንፈስካ እየን። ቃለይ ወፂኡ ከየስለጠ ድማ ናባይ ኣይምለስን እዩ። ስለዚ እቲ ሎሚ ትዓይዎ ዘለኹም፣ እቲ ሎሚ ትጎይዎ ዘለኹም፣ እቲ ሎሚ ተገልግልዎ ዘለኹም ይዓዪ ኣሎ እግዚኣብሔር። እግዚኣብሔር ጠጠው ኣይበለን። እግዚኣብሔር ይሰርሕ ኣሎ። ስለዚ እዛ ማሕበር እዚኣ፣ እዛ ጉባኤ እዚኣ ስራሓ ትሰርሕ ኣላ። እቲ ስራሓ ዝሰርሕ ዘሎ መንፈስ ቅዱስ ድማ ኣብ ማእከላ እዩ። ኣብ ማሕበር ኣምላኽ እምበኣር ኣብ መወዳእታ ሓላፍነት ክትወስዶ ዘለዋ እዚ ክልተ ጥቕሲ ከንብብ እየ። ሮሜ 12:11 ንምትጋህ ኣይትተሃከዩ። ንምትጋህ ኣይትተሃከዩ። ኣምላኽ ህኩይ ሰብ ኣይፈቱን እዩ። ትሰምዑኒ ዶ ኣለኹም? ኣምላኽ ህኩይ ሰብ ኣይፈቱን እዩ። እግዚኣብሔር ምስ ጸዋዓካ፣ መንፈሱ ምስ ኣቐመጠልካ፣ ትጉህ ክትከውን እዩ ዝጽዋዓካ። ስለዚ ንምትጋህ እንታይ ኣይትኹን ኢሉ? ኣይትተሃከዩ። ብመንፈስ ከ እንታይ ኩኑ ኢሉ? ተቓጸሉ። ብምንታይ? ብመንፈስ። ዕዮ ኣምላኽ ብመንፈስ እዩ። ብስጋና ንገብሮ ነገር ኣይነስምርን ኢና። ዕዮ ኣምላኽ ብመንፈስ እዩ። ኣብ መወዳእታ እንታይ ኢሉ? ንመን ኣገልግሉ ኢሉ? ንመን ኣገልግሉ ኢሉ? ንማሕበር ኣብ ኣዲስ ኣበባ ዘላ ወንጌላዊት ሉተራዊት ቤተክርስትያን ኣገልግሉ። ከምኡ ድዩ? ኣይኮነን። ንመን ኣገልግሉ? ንእግዚኣብሔር ከዓ ኣገልግሉ። ስለዚ ድማ እንታይ? ንምትጋህ ኣይትተሃከዩ፣ ብመንፈስ ተቓጸሉ፣ ንእግዚኣብሔር ከዓ ኣገልግሉ። ኩሉ ግዜ ክነገልግል ከለና ጎይታ የሱስ ክርስቶስ ኣብ ቅድሜና ይኹን። ነገራት ኩሉ ብምንታይ ንርኣዮ? ብመንጽር ጻውዒትና ንርኣዮ። ኩሉ ግዜ ትጉሃት ንኣምላኽ ዘገልግሉ ህዝቢ ኣምላኽ ኮይንና ክንወጽእ ኣለና። ስለዚ እዩ ኣብ ቀዳማይ ቆሮንጦስ 15:58 ናይ መወዳእታ ጥቕሲ ዘንብበልኩም። ፍቁራት ኣሕዋተይ፣ ጻዕርኹም ብጎይታ ከንቱ ከም ደይኮነ ፈሊጥኩም፣ ብዕዮ ጎይታ ጽኑዓት፣ ዘይትነቓነቑ፣ ኩሉ ግዜ ዕዙዛት ኩኑ ይብል። እዚ እንታይ ዘርእየና ዘሎ መስለኩም? ጎይታ ዓያይ ኣምላኽ እዩ። እግዚኣብሔር ዝሰርሕ ኣምላኽ እዩ። ንሕና ግና ክንእዘዝ ኣለና። ኣእጋርና ግና ክስጉም ኣለዎ። እንታይ ድብል ዘሎ? ፍቁራት ኣሕዋተይ፣ ጻዕርኹም ከንቱ ይኮነን፣ ብጎይታ ከንቱ ይኮነን። ስለዚ ትገብርዎ ዘለኹም ከንቱ ይኮነን፣ ትእከብዎ ዘለኹም ከንቱ ይኮነን። እግዚኣብሔር ይዓይ ኣሎ፣ እግዚኣብሔር ይሰርሕ ኣሎ። ነፍሳት ቃል ኣምላኽ ይሰምዓ ኣለዋ። ነፍሳት ውሽጣውን መንፈሳውን ስጋውን ይፍወሳ ኣለዋ። ስለዚ እቲ ቃል እንታይ ድብል ዘሎ? ጻዕርኹም ብጎይታ ከንቱ ከም ደይኮነ ፈሊጥኩም ትፈልጡ ዲኹም? ብግምት ኣይኮነን ዝዛረብ ዘሎ፣ ፈሊጥኩም ኢሉ። ብዕዮ ጎይታ እንታይ ኩኑ? ጽኑዓት ኩኑ። ሓደ ሓደ ግዜ ኣበይ ተሰሪትካ ወሳኒ። ኣብቲ ከውሒ ዘሎ፣ ኣብቲ ከውሒ ዝተሰረተ ኣይነቃነቕን። ምኽንያቱ ውሕጅ መጸ፣ ንፋስ መጸ፣ ነታ ቤት ደፍኣ፣ እታ ቤት ግና ኣይፈረሰትን። እቲ ብሑጻ ዝተሰርሐ ቤት ግና ይፈርስ እዩ። ንፋስ ክመጽእ ከሎ፣ መከራ ክመጽእ ከሎ፣ ሽግር ክመጽእ ከሎ ይፈርስ እዩ። ሎሚ ኣብ ጣቕዒት ተመርኮሰ ኣገልግሎት ኣይሃልወና። ኣብ ኣጆኻ ኣጆኻ ዝተመርኮሰ ኣገልግሎት ኣይሃልወና። እፈልጥ እየ ኣነ ንመን ከም ዘገልግል ዘለኹ ንበል። ርድኣኒ እዩ ንመን ከም ዘገልግል ዘለኹ። እቲ ዘገልግሎ ኣምላኽ ሒዙኒ ኣሎ። ኣብኡ ዝተወከለ ኣይሓፍርን እዩ ንበል። ስለዚ ድማ ብዕዮ ጎይታ ጽኑዓት ኩኑ። እግዚኣብሔር ብዕይኡ ዋዛ የብሉ። ምኽንያቱ እዚ ንገብሮ ዘለና፣ እዚ ነገልግሎ ዘለና መደብ ቤተክርስትያን ኣውፅያትልና ነገልግሎ ዘለና ኣይኮነን። እግዚኣብሔር ቀዲሙ ዝሓንፀፆ ዕላማ እዩ። ኣብ ዕላማ እግዚኣብሔር ኢኻ ዘለኻ፣ ኣብ መስመር ኣምላኽ ኢኻ ዘለኻ፣ ኣብቲ መጉየዪ ኢኻ ዘለኻ። ኣብኡ ግና ጽናዕ፣ ነቕነቕ ኣይትበል። ኣደይ ሓረጉ እንታይ ትብል ነይራ መስለኩም? ወለቕ ዘለቕ የለን ትብል ነይራ። ምኽንያቱ ንምንታይ? ተባዕ ናይ እምነት ኣደ እያ ነይራ። ኩሉ ግዜ ቀደም ትዝክርዎ ዲኹም? ቴሌፎን እንታይ ኢና ንገብር ነይርና? ውሕዳት ቴሌፎን እየን ነይረን። ሽዑ ካብ ደገ ይድወል እሞ ድሕሪ ፍርቂ ሰዓት ደውሉ ይበሃል። ከምኡ ዶ ኣይኮነን ነይሩ? ከምዚ ሕጂ ሴልፎን ደየለ ከሎ። ድሕሪኡ ንሕና ንሽገር ነይርና፣ በቃ ክንጽውዕ። ብፍላይ ኣነ ኣደይ ሓረጉ ሰይተቦይ ተወልደ ርሑቕ ይገዝአን ነይሩ፣ ምስ ጓለን እየን ዝቕመጣ። ሽዑ ክጽውዐን ክኸይድ ከለኹ ዓባይ ስለ ዝኾና ናይ ፍርቂ ሰዓት መንገዲ፣ ናይ 3 ሰዓት መንገዲ እዩ። ኣብ መንገዲ ግና ደስ ዝብለኒ ቃል እንዳተዛረባኒ እየን ዝኸዳ። ናይ እምነት ሰብ እየን። ኩሉ ግዜ እንታይ ክርስትና ወለቕ ዘለቕ ኣይኮነን እየን ዝብላኒ ነይረን። ቀጥ ኢልካ ትኸዶ ነገር እዩ ይብላኒ። እዚ ይኣምን ኣለኹ፣ ይኣምን ኣለኹ ይኮነን ይብላኒ ነይረን። ንምንታይ? ጽንዕቲ ናይ እምነት ኣደ እየን ነይረን። እዘን ኣደ እዚአን እምበኣር እዛ ቃል እዚኣ ኣብ ውሽጢ ኣቐሚጠና፣ ቃል ኣምላኽ ግን ኣረጋጊጽለይ፣ ብዕዮ ጎይታ ጽኑዓት፣ ዘይትነቓነቑ፣ ኩሉ ግዜ ዕዙዛት ኩኑ። በቃ እቲ መንፈስኩም ሰብ ክርእየኩም ከሎስ ዝደክም ዘይኮነስ ዝበራበር መንፈስ፣ ዝትስእ መንፈስ። ምስ ቀረብኩሞ ንሰብሲ ፍኒሕኒሕ ኮነ እዩ ዝብል። እቲ ናይ ኣምላኽ ሰብ ምስ ወፀስ ዓጻጽምቲ ጥራሕ እዩ ቅድሚኡ ነይሩ፣ ዝነቐጸ ጥራሕ እዩ ቅድሚኡ ነይሩ። እዚ ትሪኦ ዘለኻስ ህያው ክኸውን ይኽእል ድዩ ምስ በሎ፣ ጎይታይ ንስኻ ትፈልጥ ኢልዎ። እሱ ይኮንኩን ዝብለካ ዘለኹ፣ ንስኻ እንታይ ግበር ኢልዎ? ተዛረብ፣ ተዛረብ ኢልዎ። ሽዑ ንሱ ተዛረበ እሞ ፍንሕንሕ ኮነ ይብል። ኣብ መንጎ ዓጻጽምቲ እንተኾንና እውን ኣይንፍራሕ፣ ምኽንያቱ ህያው ኣምላኽ ኣለና። ፍንሕንሕ ክኸውን እዩ፣ ምትሳእ ክኸውን እዩ፣ ምጉያይ ክኸውን እዩ። እዚ ክኸውን ስለ ዝከኣል ድማ ብጎይታ፣ ብዕዮ ጎይታ ጽኑዓት፣ ዘይንነቓነቕ፣ ኩሉ ግዜ ዕዙዛት ክንከውን እግዚኣብሔር ብጸጉ ይደግፈና። ንጸሊ።